طيب. السلام عليكم ورحمة الله وبركاته. التدريب 14. መበል 14 ተድሪብ اقرأ። ኣንብብ። اقرأ ስለ ዝበለ ድማ ብእቅራእ ኩሉ ዋሕድ እቲ ቅራኣ ድማ ናይ ግድን እዩ። ቅራኣ ጽቡቅ ጌርና ከነንብብ። تفضل። መን የንብበለይ? ኣወለን እዚኣ ቀዳመይቲ ጅምላ፣ ካብዚኣ ጅምላ ማለት ክሳብ እዚኣ ፖይንት ፒሪየድ ዘለዋ ንቁጣ። تفضل። مرحبا. بسم الله الرحمن الرحيم. اقرأ. جاء أحمد ليتعلم اللغة العربية. سأل أحمد عن مكتب العميد. ذهب إليه في المكتب وسلم عليه وقدم له الأوراق. فحص العميد الأوراق وقبل أحمد. خرج أحمد من مكتب وقبل أحمد. خرج أحمد من مكتب العميد وشكره. طيب. أوكي، جاء أحمد ليتعلم اللغة العربية. ኣሕመድ መጺኡ ቋንቋ ዓረብ ንኽመሃር። سأل أحمد عن مكتب العميد. ኣሕመድ ሓቲቱ እቲ ኦፊስ ናይቲ ዳይሬክተር። ذهب إليه في المكتب. ናብቲ ኦፊሱ ኸይዱ ማለት። وسلم عليه وقدم له الأوراق. ሰላም ኢልዎ፣ እቲ ዶክመንትስ ናቱ ኣቕሪቡሉ። فحص العميد الأوراق. ቸጊርዎ እቲ ኣውራቕ ናቱ፣ እቲ ወራቕቲ። وقبل أحمد. وقبل أحمد. ኖ፣ ኖ፣ وقبل. وقبل أحمد. ኣይዋ፣ ሕጂ ተሰዓመ ኣሕመድ እዩ እምበር ኣሕመድ ኣይኮነን ዝሰዓመ። ሕጂ ተቀበለ ሰላም ወይ ሰላም ወይ ሰላም እያ፣ ምሽ? እወ፣ ስዒምዎ ሰላም ኢልዎ። እወ። خرج أحمد من مكتب العميد وشكره. ኣሕመድ ካብቲ ኦፊስ እንዳወፀ ሰላም ኢልዎ፣ ኣመስጊንዎ። ኣመስጊንዎ። ሕጂ ብዚኣ መን ህበኒ ፍዕል ማዲ ካብ ዘሎ? ኣወል ፍዕል ማዲ ኣቡ ዓብደላ ሃበኒ። فعل الماضي جاء. ኦኬ፣ እዚኣ ፍዕል ማዲ እያ። ኣቡ ወሊድ ፍዕል ማዲ ካልእ ሃበኒ። ኦኬ። فعل الماضي سأل. سأل. سأل أحمد. ኡሙ ሓቢባ ፍዕል ማዲ ሃበኒ። ሳልሳይ። ذهب. ذهب. ኡሙ ናዳ ፍዕል ማዲ ሃበኒ። قبل. قبل። ኦኬ፣ ቅድሚኣ ድማ ኣላ ፍዕል ማዲ። ቅድሚ قبل እሞ። ذهب. إليه. نعم. ኦኬ፣ ذهب إليه في المكتب። ዳሕራይ ከ? እዚኣ ፍዕል ማዲ። ኣንብቢ፣ እቕረኢ። ذهب إليه في المكتب وسلم عليه وقدم. سلم، سلم، سلم። እዚኣ ዋው ግደፍያ፣ እዚኣ ዋው ናይ ዓጥፍ እያ። በስ ኣብዚኣ سلم ፍዕል ማዲ። ዳሕራይ ካልእ ፍዕል ማዲ ኣሎ። መን ህበኒ? قدم، وقدم. ኣይዋ፣ قدم ብደይ ዋው። ዋው እዚኣ ሓርፊ ዓጥፍ እያ። قدم ፍዕል ማዲ። ዳሕራይ ከ ካልእ ፍዕል ማዲ መን ህበኒ? ኦኬ፣ خرج. ቅድሚ خرج جاء ኢልና፣ سأل ኢልና፣ ذهب ኢልና፣ سلم ኢልና፣ قدم ኢልና ፍዕል ማዲ ቅድሚኡ። ኦኬ፣ ኦኬ። فحص ኣላ። فحص፣ ኣይዋ፣ فحص ፍዕል ማዲ። جاء መጺኡ፣ سأل ሓቲቱ፣ ذهب ከይዱ፣ سلم ሰላም ኢሉ፣ قدم፣ قدم እንታይ ኢና ኢልና? قدم ቀዲሙ ወይ ድማ ኣረኪቡ። ኣረኪቡ እቲ። ኣዎ፣ ኣረኪብዎ። قدم ኣረኪቡ፣ فحص መርሚሩ። ኦኬ። ድሕሪ فحص እንታይ ፍዕል ኣሎ? ድሕሪ فحص العميد الأوراق وقبل ኣላ፣ قبل። قبل فعل ماضي። ዳሕራይ ከ ኣቡ ወሊድ ቀፅል። خرج። خرج። ዳሕራይ ከ? خرج من مكتب العميد شكر። شكر። ማሻኣላህ። ሕጂ خرج ወፂኡ፣ شكر ኣመስጊኑ፣ قبل ድማ ስዒሙ ወይ ድማ maybe hug ክኸውን። እወ፣ ያ፣ በስ። طيب፣ ኣብዚ ሕጂ መን እዩ ዝመፀ? መን እዩ ዝመፀ? جاء أحمد። መን እዩ ዝመፀ? ኣሕመድ። ኣይዋ፣ ኣሕመድ። እዚ እንታይ ንብሎ ሕጂ? ፋዕል። ፋዕል። እቲ ፍዕል ዝገበረ፣ እቲ ፍዕል ዘፈፀመ ሰብ ኣሕመድ ፋዕል ኮይኑ ኣሎ። ኣብዚ ሕጂ ፋዕል ወሲድና። ኦኬ። ኣብዚ ኸ እንታይ ፋዕል? سأل። እሞ ሓቢቢ ኣብዚኣ ኣቡ ዓብደላ ኢሉኒ እዚ ፋዕል እዩ። ፋዕል ፅቡቅ ገይሩ መልሲ ሂብኒ ኣሎ። ፋዕል ኣሕመድ። ፋዕል ኢልናዮ ንምንታይ? لأن ንሱ እዩ ዝመፀ። ነቲ ፍዕል ዝገበረ ሰብ ፋዕል ንብሎ፣ ኣሕመድ። ኣብዚ ኸ ፋዕል ኣበይ ኣሎ? سأل። سأل። سأل ፍዕል እዩ፣ ፍዕል ማዲ እዩ። ፋዕል ከ ኣበይ ኣሎ? ፋዕል እቲ ፍዕል ኣሕመድ። أحمد። እዚ ፋዕል እዩ። ንምንታይ ፋዕል ኮይኑ? لأن እቲ ፍዕል ዝገበረ። ከመይ ጌርኪ ፋዕል ምዃኑ ፈሊጥክዮ? ብደማ ስለ ተወደአ። ብደማ ተወደአ። ካልእ ድማ ብሎጂክ። ብሎጂክ ከዓ እቲ ዝሓተተ ድማ ኣሕመድ እዩ እምበር። ኣይዋ፣ ብክልተ ነገር፣ ኣይዋ። ብኢሻራን በቲ ሎጂክ። سأل أحمد። ኣብዚ ኸ ሕጂ ኣብዚ ذهب ኣበይ ኣሎ ፋዕል ኣብዚ? እቲ ፋዕል ሕጂ ከም ህቡ እዩ፣ ኣሕመድ እዩ ስቲል። ኣይዋ፣ ማሻኣላ ዓለይክ። ብከምኡ ድማ እንታይ ንብል? እቲ ፋዕል ሳምታይምስ ብሩህ ክኸውን ይኽእል፣ ሳምታይምስ ድማ ደሚር ሙስተትር ንብሎ፣ ሕቡእ ዝኾነ ደሚር እዩ። ሕጂ ካብቲ ሎጂክ እየ ፈሊጠዮ፣ ካብቲ ማዕና። ذهب إليه في المكتب። ኣብዚ ኸ ኣበይ ኣሎ እቲ ፋዕል? سلم። وسلم عليه وقدم له أوراقه. ኣበይ እቲ ፋዕል ኣበይ ኣሎ? ኣሕመድ። ኣይዋ፣ which is የለን ኣብዚ ኣይተፃሓፈን ኣሎ፣ ግን ካብቲ ጅምላ ፈሊጠ እየ፣ ምሽ ከደ? እወ። ኣይዋ፣ እንታይ ንብሎ? ከምኡ ክኸውን እንከሎ እቲ ፋዕል ፈሊጥና ግን እንተ ደኣ ዘይፀሓፍ እንተ ደኣ ኮይኑ ደሚር ሙስተትር። ሙስተትር ማለት ሕቡእ ዝኾነ ፕሮናውን። سلم ንሱ ኣሕመድ ኢና ንብል ዘለና። ኣብዚ ኸ ድማ ፋዕል የለን። قدم። وقدم أوراقه برضو قدم። ኣሕመድ እዩ። قدم። قدم برضو ኣሕመድ እዩ። طيب፣ እሙ ነዳ፣ ሓደ ሕቶ ክሓተክ። እዚኣ ሕጂ سلم عليه፣ እዚኣ ሃ እዚኣ عليه፣ قدم له፣ እዚኣ ሃ ድማ እንታይ እያ ትነግረኒ ዘላ እዚኣ ሃ? ንዕኡ እያ ተመልክት ዘላ፣ هو። سلم عليه፣ سلم ኢልና ኣሕመድ፣ عليه መን እዩ እዚ? እዚኣ ደሚር ንመን እያ ኢሻራ ትህብ ዘላ? ንኣሕመድ። ኖ፣ ኖ። ኣሕመድ ኣብዚ ዝገበረ ሰላም ዝበለ ኣሕመድ እዩ። ኣሕመድ ሰላም ኢልዎ። እዚኣ ኢልዎ ህ سلم عليه መን እዩ? ንመን እዩ ሰላም? ኣሕመድ እዩ ሰላም ዝበለ። ያ። ንመን ሰላም ኢልዎ? سلم عليه። ዓሚድ። ኣይዋ፣ እዚኣ ሃ እዚኣ ንመን እያ ትነግረኒ ዘላ? ትኽ ኢልኪ ናብ ዓሚድ። ኣሕመድ እንተልክኒ፣ እዚኣ ሃ ንኣሕመድ እንተልክኒ፣ ማዕና ንስኺ እዚኣ ጅምላ ኩላ ኣይተረዳእኽያን ማለት እዩ። ወይ ድማ ኮንፊዝ ኮይንኪ ኣለኺ። ላዝም ሰላም ዝበለ ኣብዚ ኣሕመድ እዩ። ደሚር ሙስተትር ኢልና። እቲ ፍዕል ዝገበረ ኣሕመድ እዩ። ፋዕል እዩ፣ ግን ኣይተረኣየን፣ ደሚር ሙስተትር። على ሓርፊ ጀሪ፣ እዚኣ ሃ ግን ናብ መን እያ ትምለስ ዘላ? ናብ العميد። ናብ ዓሚድ። سلم عليه። ኣብዚ ኸ وقدم له። وقدم له ኣሕመድ ማለት እዩ። قدم። أوراق። ኣሕመድ قدم። ንመን قدم ኣሕመድ? ንዓሚድ። برضو ዓሚድ። ሕጂ እቲ ዘረባ ላዝም እቲ ማዕና፣ እቲ ምንባብ ጥራይ ዘይኮነስ ኣንቢብና ክንፈልጦ ኣለና። እንታይ እቲ ፋዕል፣ እንታይ እቲ ፍዕል፣ ንምንታይ እቲ ሃ ናብ መን እዮም ክንብል። እዚታት እንተፈሊጥና እዩ ዝኸውን እቲ ዝኾነ ጅምላ። قدم له الأوراق፣ ኣውራቅ ሂብዎ። فحص العميد الأوراق وقبل፣ ሕጂ وقبل أحمد። ያ፣ ኣሕመድ ተቐቢልዎ ማለት እዩ። ያ፣ ኣብዚ ሰንስ ማዕና ኣይትህብን እያ قبل፣ ግን ካልእ ማዕና የለን። قبل أحمد። طيب፣ ኣብዚ ኸ خرج። خرج أحمد من المكتب العميد፣ ካብቲ መክተብ ናይ ዓሚድ ወፂኡ ማለት እዩ። من مكتب العميد። وشكر له። وشكر። وشكره። شكره። እዚኣ ንመን እያ ትነግረኒ ዘላ? መን እዩ ንመን شكرا ዝበለ? ንዓሚድ። ኣይዋ፣ ኣሕመድ። እዚኣ ሕጂ ናብ መን እያ ትኸይድ ትምለስ ዘላ? እዚኣ ናብ ናብ ዓሚድ። ሕጂ እንታይ እዩ ዝነግረኒ ዘሎ? ኩሉ ሻዕ ወዘር ምስ ሓርፍ على ወይ ምስ ላም له ወይ ምስ ፍዕል። ሕጂ እዚ ምስ ሓርፍ መፅያ እዚኣ على ነይራ። على ማለት ሓርፊ ጀር እያ። ካብኣ ወሲኸ عليه ኮይና። عليه። ኣብዚ ድማ ላ ሓርፊ ምስ ላም ምስ መፀት له ኮይኑ። ኣብዚ ድማ شكر ፍዕል እዩ። شكر ፍዕል ማዲ ነይሩ፣ شكره። ሕጂ እቲ ደሚር፣ እዚ ደሚር እዚ ደሚር ንብሎ፣ ነዚ ዝኾነ ሃእ፣ ከምዚ ሕጂ رأيت ታእ ደሚር እዩ፣ ሃእ ድማ ደሚር እዩ። ባይ ዘ ወይ ደሚር ክንብል እንከሎና ሓርፍ እዩ። ሳምታይምስ ንበይኑ ሓርፍ ክኸውን ይኽእል እዩ ደሚር። ግን ንበይኑ ሃእ ኢለ እንተ ደኣ ሕጂ ሁ ኢለ ወይ ሃእ ኢለ ንበይኑ ማዕና የብሉን። ግን ወይ ምስ ሓርፍ ወይ ምስ ፍዕል ክመጽእ ኣለዎ ወይ ምስ ሽም ድማ። ሕጂ ምስ ሓርፍ عليه ንዕኡ፣ له ንዕኡ፣ عليه፣ شكره ምስ ፍዕል። ሕጂ ናይ ግድን ክንፈልጥ ኣለና እንታይ እቲ ደሚር እንታይ እቲ ፍዕል። شكره ሕጂ ኩሉ شكره ፍዕል እንተኢልክኒ ጌጋ፣ شكر እያ ፍዕል፣ እዚኣ ሃእ ደሚር እያ። له እንተኢልክኒ ላም ሓርፍ እዩ፣ ሃእ ደሚር እዩ። على እዚ ሓርፍ እዩ፣ ግን ሃእ ምስኡ ሓርፍ ይመጽእ። እዚታት እንተፈሊጥና it's easy፣ እቲ ነንብቦ ነገር ቀሊል ክኸውን እዩ። ንቕጽል። اقرأ هذه العبارات. ذهب، تفضل أبو وليد، اقرأ هذه العبارات. ذهب إليه. أيوة. ከይድዎ ማለት እዩ። سلم عليه. ሰላም ኢልዎ። شكره. ኣመስጊንዎ። سأله ሓቲትዎ። تفضل. دخل عليه ኣትዩ ናብቲ ኦፊሱ ማለት እዩ። طيب፣ ወዳእያ ብምልእታ ዳሕራይ ክንምለስ። أخذ منه። ጽንሓኒ። أخذ منه። أخذ منه ወሲዱ ካብኡ። سلمه الأوراق እቲ ወረቓቕቲ ኣቐቢልዎ ወይ ድማ ሂብዎ። ሕጂ እንታይ ንርኢ ኣለና ኣብዚ? ذهب إليه ካብ ምንታይ እያ ተሰሪሓ እዚኣ إليه? ካብ ክልተ። إلى إلى ፕላስ ሃእ። ሃእ። Which is ኩሉ ሃእ እያ፣ ግን ክንኣስራ እንከሎና ሃእ ሂ። ሕጂ እንታይ ኮይና እዚኣ? إلى ምስ ሃእ إليه ኮይና። إليه، إليه። ኣብዚኣ ኸ سلم عليه፣ على على زائد ሃእ። ሃእ። ዳሕራይ እንታይ ኮይና? عليه። عليه። ኣብዚ ኸ شكره፣ شكر ፕላስ ሃእ። ፕላስ ሃእ። እንታይ ኮይና? ብሓደ ክትመጽእ እንከላ شكره። ኣብዚ ኸ? سأل። سأل። ه። ه። ብሓደ ኮይና سأله። ኣብዚ ኸ? على። على عليه ኮይና። ኣብዚ ኸ? أخذ። أخذ من؟ منه። من? من وሃእ። ሃእ። እንታይ ኮይና? منه። سلمه። سلمه። سلم وሃእ። زائد ሃእ። እንታይ ኮይና? سلمه። ሕጂ እንታይ ማለት እየ ሕጂ ዝፅሕፎ ዘለኹ? እቲ ደሚር፣ እዚ ደሚር እዩ ዝበሃል። እዚ ሃእ ምስ ሓርፍ ክመፅእ ይኽእል፣ ከምዚ ሕጂ ኢላ ዓላ፣ ምስ ፍዕል ድማ ክመፅእ ይኽእል። ሕጂ ምስ ሓርፍ እንተመፅዩ ኢለይሂ እንተ ደኣ ኮይኑ ኢላ ሓርፊ ጀር ክንብል ኢና። ምሽ ሓቂ ዶ? እወ። ቅድሚ ሕጂ ትዝክሩ ምሽ ሓርፊ ጀር ወሲድና ነርና? እወ፣ ኢላ ዓላ። ኢላ ሓርፊ ጀር። ዳሕራይ ከ ድሕሪኡ ዝመፅእ እንታይ ኢልና ነርና? መጅሩር ምሽ? መጅሩር። ኢላ ሓርፊ ጀር ወልሃእ ደሚር ሙተስል ብሓርፊ መጅሩር ኢለይሂ። ኣብዚ ኸ ሸከረሁ ንህለ ኢለይሂ መጅሩር ዓለይሂ መጅሩር ምስ ሓርፊ ጀር መፂኡ ኣሎ። ኣብዚ ግን ሸከረሁ ኢልና፣ ሰአለሁ ኢልና፣ ከስራ ይሃብናዮን ኣብዚ። ንምንታይ? ምስ ፍዕል መፂኡ ኣሎ። ምስ ፍዕል መፂኡ። መን እዩ? ሸከረ፣ ሸከረ፣ ሸከረሁ ክንብል እንከሎና፣ ሸከረሁ። ሸከረሁ ክንትንትና እንተ ደኣ ኮይንና እንታይ ክንብል ኢና? ሸከረ ሸከረ ኣሕመዱ፣ which is ኣይፀሓፍናዮን ነርና፣ ደሚር ሙስተትር እዩ። ኣሕመዱ፣ ሸከረ ኣሕመዱ ሁ ኣልዓሚደ። ከምዚኣ ነይራ፣ ሸከረ ኣሕመዱ ኣልዓሚደ። ሕጂ እንታይ ጌርና? ናብ ክንዲ ኣሕመድ ካብኡ ኩሉ ፋዕልን ፍዕልን ኩሉ ደምሲስናዮ። ኣሕመድ ኣልጊስናዮ፣ ኣልዓሚድ ድማ ኣልጊስናዮ። ኩሉ ኣሕፂርና እንታይ ጌርናዮ? ካብ ሸከረ ኣሕመዱ ኣልዓሚዳ ንብል ሸከረሁ ኢልና። ሸከረሁ። هو ሸከረሁ። ሕጂ ሸከረ ኣሕመዱ ኣልዓሚዳ ነይራ። ሸከረ ፍዕል ልማድ፣ ኣሕመድ ፋዕል ነይሩ፣ ኣልዓሚዳ መፍዑል ነይሩ። ሕጂ እንታይ ጌርና? ኩሉ ንፋዕል ካንስል፣ ንመፍዑል ድማ ካንስል ጌርና፣ ሸከረሁ ጥራይ ጌርና። ሕጂ ኣነ እንተ ደኣ ሸከረሁ እንታይ እያ ግለፁለይ እንተኢለኩም፣ ሸከረ ፍዕል ልማድ። እዚኣ ሃእ ከ ናይ ቦታ ናይ ምንታይ ሒዛ ኣላ? ሸከረሁ። ካብዚ ኣርኣይዎ፣ ካብዚ ሸከረ ኣሕመዱ ኣልዓሚደ። ቦታ ናይ ምንታይ ሒዛ ኣላ? እዚኣ ደሚርሲ ቦታ ናይ መን ሒዛ ኣላ? ኣብዚ ኣብ ናይ ምንታይ ቸር መፂኣ ኣላ? ናይ ዓሚድ። ናይ ዓሚድ። ኣይዋ፣ ዓለይኪ ኑር፣ ናይ ዓሚድ። ናይ ዓሚድ እያ መፂኣ ዘላ እምበር ናይ ፋዕል ኣይኮነትን፣ ናይ ኣሕመድ ኣይኮነትን። ሕጂ ሸከረ ፍዕል ልማዲ ክብል እየ። ኣልፋዕል ኣበይ ኣሎ እንተኢለ ሓቲተ ኣልፋዕል፣ ኣልፋዕል ደሚር ክትብሉኒ ኢኹም። ሙስተትር፣ ሕቡእ ሙስተትር፣ ደሚር ሙስተትር። ፋዕል ደሚር ሙስተትር እዩ። ሃእ ኸ ቦታኣ እንታይ? ሃእ እንታይ ክብል እየ? ሃእ ክገልፃ እንከለኹ እንታይ ክብል እየ? ሃእ መብኒ ዓለ ደም። ዓለ ደም መብኒ ማለት ስትራክቸር ናታ መብኒ ካብ ቢናያ ዝመፀ። መብኒ ክንብል ኮነ ቢናያ ምሽ ንብል? ቢናያ ማለት ተነደቐ ወይ ገዛ ማለት። መብኒ ተነዲቓ ዘላ እዚኣ ሃእ ዓለ ደም፣ ደማ ኣለዋ ማለት እዩ። Which is ሁ ንብል ኣለና። መብኒ ዓለ ደም፣ ደማ ኣለዋ። ግን እንታይ እያ? ወላ ደማ ይሃልዋ እምበር ቦታ ናይ ምንታይ መፅያ ኣላ? መብኒ ዓለ ደም ፊ መሓል፣ ቦታ ናይ ምንታይ? ፊ መሓል መፍዑል ብህ። ቦታ ናይ መፍዑል፣ which is ዓሚድ መፍዑል እያ ነይራ። ምሽ ሓቀይ ዶ? እዋ። ሕጂ ነዚኣ እየ ዝገልፅ ዘለኹ። እዚ ኩሉ ዘረባ ነዚኣ ሃእ። ንሳ ስትራክቸር ናታ መብኒ ዓለ ደም፣ ደማ ኣብ ርእሳ ርኢ ኣለኹ ትብለኒ ኣለኻ። መብኒ ብናያ ናታ ዓለ ደም፣ ደማ ኣለዋ። ግን ፊ መሓል እንታይ? ፊ መሓል መፍዑል፣ ቦታ ናይ መፍዑል ሒዛ ኣላ። ከይንጋገ ሕጂ እቲ ፋዕል፣ እቲ ሃእሲ ከይጋግየና ድሕሪ ሕጂ ንፍለጦ። ሸከረሁ እንተ ኢለ ሕጂ ኣሕመድ እዩ ገለ ከይትብሉኒ። ኖ፣ ኣሕመድ ኣይኮነን። ኣሕመድ እዩ ሽክረን ዝብል ዘሎ። ሕጂ እቲ ሃእ ኩሉ ሻዕ ክፈልጦ ኣለኒ። ቦታ ናይ ምንታይ ሒዙ ኣሎ? ቦታ ናይ ፋዕል ድዩ ወላ ቦታ ናይ መፍዑል እዩ? ንዑ እንተፈሊጠ፣ ኻላስ እቲ ጅምላ ኩሉ ሻዕ ቀሊል ክኸውን እዩ እቲ ምንባብ። ጠይብ። በስ እቲ ሕጂ እንታይ፣ ካብዚ እንታይ ኢና ንምሃር ካብዚ ደርስ እዚ? እቲ ሃእ፣ እቲ ደሚር ናይ ሃእ፣ ኩል ወይ ሃእ ወይ ሃእ ንወዲ ሃእ፣ ከምዚ ሃእ ንበይኑ ወይ ሁ። ንጓል እንተኮይኑ ሃ። ሕጂ መሰለን ኣብ ቁርኣን ፊ ጂድሃ ሓብሉን ሚን መሰድ። ጂድ፣ ጂድ፣ ጂዲ፣ ሃ። እዚኣ ሃ ሕጂ ንመን እያ ትነግር ዘላ? ፊ ጂድሃ። ጂድ መሰለን ረቐባ በል። ረቐባ ኣብቲ ረቐባ ናታ ንብል። ኣብቲ ነክ ናታ ጂድሃ። እዚኣ ሃ ንመን እያ ትነግር ዘላ? ተበት የዳ ኣቢ ለሀብን ወተብ። ما أغنى عنه ماله وما كسب سيصلى نارا ذات لهب وامرأته ናህለ ሕጂ امرأته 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 حمالة الحطب في جيدها حبل من مسد። ሕጂ ኩሉ ሻዕ ዝሃእ ኩሉ ሻዕ ይመጽእ እዩ። ምስ ሽም፣ ምስ ፍዕል ክመጽእ ይኽእል እዩ፣ ምስ ሓርፍ ክመጽእ ይኽእል እዩ፣ ምስ ሽም ክመጽእ ይኽእል እዩ። ሕጂ ብዚ ምስ ሽም መጺኡ ኣሎ። ጂድ፣ ጂድ رقبة ናታ جيدها። ንመን እዩ እዚኣ? ንመን እዩ፣ ናብ መን ይምለስ ኣሎ? في جيدها ናብ ሰበይቲ ኣቡ ለሃብ። እዎ፣ ንሰበይቱ። ንሰበይቱ። እዚኣ ሃ ሕጂ ንዓተ ጓል ኣንስተይቲ ስለ ዝኾነት ሃ ኣለፍ ወሲኽናላ። في جيدها። ኣብዚ ኸ امرأته። ሕጂ امرأة እንተወሲድና امرأة ሰበይቲ ማለት እዩ። እዚኣ ቱ امرأته። እዚኣ ሃ ናብ መን እያ ትምለስ ዘላ ሕጂ? امرأته ክብል እንከለኹ። ኣቡ ለሃብ። ኣቡ ለሃብ። ኣቡ ለሃብ፣ أيوه። لأنه امرأته ሰበይቱ። እዚኣ ሃ ሕጂ ኢሚድየትሊ ኣቡ ለሃብ እያ ትነግረኒ ዘላ። ኣቡ ለሃብ። ኣብዚ ግን في جيدها ክብል እንከለኹ ሃ ንሰበይቱ፣ زوجته። ሕጂ እንታይ እዩ ዝነግረኒ ዘሎ? እዚ ሓርፍ ሃ يا جماعة፣ ሃ ንጓል ወይ ድማ ሃ ምስ ኣለፍ ምስ ሓርፍ መጽእ፣ ምስ ፍዕል መጽእ፣ ምስ እስም መጽእ፣ ምስ ሰለስቲኡ ዝመጽእ። ጥራይ እንታይ ክፈልጥ ኣለኒ? ቦታ ናይ ምንታይ ከም ዝሓዘ ክፈልጥ ኣለኒ። ቦታ ናይ ምንታይ ከም ዝሓዘ እንተፈሊጠ ክመልሶ። ሕጂ እዚ جيدها ቦታ ናይ ሰበይቱ في زوجته፣ امرأته ቦታ ኣቡ ለሃብ። ኣብ መን ከም ዝምለስ ዘሎ እንተፈሊጠ እቲ ዘረባ ቨሪ ቀሊል ክኾነለይ እዩ። وهكذا።